ንኡስ መደብና ፍኖተ ህይወት ቀጺላ ተቐሪባ ኣላ። ክቡራትን ክቡራን ተኸታተልትና፣ ሎሚ ፍኖተ ህይወትና ካብ ወላዲኣ ሞያ ችክሊስታ ዝወረሰት ጓል ኣንስተይቲ ተመኩሮ ስራሓ ብሓባር ክንካፈል ኢና። ክሳብ ሎሚ ን18 ዓመታት እያ ኣብዚ ሞያ እዚ ጸኒሓ ዘላ። ክእለታን ሞያኣን ከመይ ይመስል ብሓባር ንከታተል። ካብኣ ክንቀስሞ ንኽእል ተመኩሮ ከ እንታይ ይኸውን ብሓባር ንከታተሎ። ምልከታ ብኸመይ ከ ኣብዚ ሞያ እቲ ክትኣቱ ክኢላ ንከታተላ። ናብ ሲራክ ወረደ ከስክረኩም እየ። ሰናይ ምክትታል። ሞያ ብትምህርቲ ወይ ብተመኩሮ እነጥርዮ፣ ምሳና ዝዓብን ዝነብርን ብግብሪ እንሰርሓሉ ክእለት እዩ። እዚ ክእለት እዚ ምንጪ ኣታዊ ኮይኑ ከገልግለና ይኽእል። ብሕብረተሰብ ክብሪ ከውህበና እንከሎ፣ ንዓና ድማ ዕግበትን ኣእምራዊ ቅሳነትን ይምጥወልና። ወፊርና ኣብ እንኣትወሉ እዋን ፍናንና ጥርዚ ይበጽሕ። እቲ ምንታይ ኣፍርየ ዝብል ሕልና ኣብ ውሽጥና ይድወል ስለ ዝኾነ። ብፍላይ ንሞያና ብፍቕርን ተገዳስነትን ምስ እንሕዞ፣ ኩሉ ግዜ ኣብኡን ምስኡን ጥራይ ክንህሉ ደስ ዝብለና ክገብረና ይኽእል እዩ። ክቡራት ተኸታተልቲ መደባትና፣ ንሕጂ እምበኣር ኣብ ሞያ ችክሊስታ ተዋፊራ ደቃ ኣብ ምዕባይ እትርከብ ጻዕራም ጓል ኣንስተይቲ ኢና ከነላልየኩም። ነቢያት ሃብተገርግሽ ትበሃል። ኣብ ኣስመራ ኣኽርያ ተወሊዳ ዓብያ። ዕድሚኣ ንትምህርቲ ምስ ኣኸለ፣ መባእታን ማእከላይን ኣብ ቤት ትምህርቲ ማይ ተስፋ፣ ናይ ካልኣይ ደረጃ ትምህርታ ኸኣ ኣብ ቤት ትምህርቲ ሓርነት ተኸታቲላ። ኣቦ ነቢያት ሃብተገርግሽ ገብረሂወት ፍሉጥ ችክሊስታ ስለ ዝነበረ፣ ነቢያት ገና ንእሽቶ እንከላ እያ ምስ ኣወዳት ኣሕዋታ ብምዃን ናብቲ እንዳ ችክሊስታ እናኸደት ክተናኽፍ ጀሚራ። ኣብ ሓጺር እዋን ከኣ ንኹሉ እቲ ሞያ ዝጠልቦ ነገራት ከተማልእ ክኢላ። ጓል 15 ዓመት ከለኹ እየ ተምሃሪት ሻድሻይ ሻብዓይ ክፍሊ ከለኹ ኣብቲ ሞያ ኣትየ ብሽክሊስታ ማለት እዩ። ብድሌት እየ ክትጻወት ኢልካ ትኸይድ ኣብኡ ትሪኦም እንታይ ይሰርሑ እንታይ ይርእዩ። ከምዚ ብጸወታ እየ ለሚደ ኣነ። ከምዚ ተማሂረ እየ ደይኮንኩስ ኣብኡ እንዳኸድና እንዳረኣና ንዕኦም ነቶም ዓበይቲ ኣሕዋተይ ክጻወት ኢለ ብሽክለታ ከብል ኢለ ኸይድ ይሪኦም። ካብኡ እቲ ሞያስ ከምዚ ከይተረድአኒ እየ ሒዘዮ እቲ ሞያ። ብሓፈሽኡ ደሓን እዮም፣ ብዙሕ ኣይኮነን። ከምዚ እቲኣ ክተቐብሎም፣ እቲኣ ክተልዕል፣ ምስኦም እግሪ እግሮም ስለ ትኸይድ ደሓን እዮም። ብዙሕ እሶም ከኣ ጸቕጢ ይገብሩለይን እዮም። ንኽእሎም እውን ብዙሕ ኣይገደድንን። ብኡ እቲ ሞያ ሒዘዮ። ነቢያት ካብ 2000 ክሳብ 2008 ኣብዚ ሞያ ድሕሪ ምስርሓ ተመርዕያ ናብ ሓዳር ኣትያ። ብምኽንያት ምዕባይ ቆልዑ ድማ ን6 ዓመት ካብዚ ሞያ ርሒቓ ጸኒሓ። ደሓን እየ፣ ኣይከበደንን። ደዓበኻሉ ሞያ ስጋብ ዝኾነ ደሓን እየ፣ ኣይከብድን እዩ። ደሓር ክሰርሕ እየ ተልካ፣ እቲ ርእስኻ እንድዩ ንኹሉ ነገር ደኽብዶን ደፍኩሶን፣ ኣይከበደንን። ክትርስዕ ትኽእል ኢኻ ገለ ገለ ነገራት፣ ምስ ኣተኻ ኢኻ ኣብ መስመር ትኣቱ ኢኻ። ትመጽእ ኢኻ ኣብቲ እወ። ዝኾነ ሞያ ናቱ ክብደት ክህልዎ ግድን እዩ። ክብደቱ ግን ኣብ ኩነተ ኣእምሮኻ እዩ ዝምርኮስ። ብፍላይ ግን ሰለስተ ሓላፍነታት ተሰኪምካ እሞ ድማ ኣብ ሰለስቲኡ ኣድሚዕኻ ክትወጽእ ምኽኣል ብልጫ እዩ። ነቢያት እውን ማዕረ ማዕረ ናይ ስራሕ ገዛን ቆልዑ ምዕባይን ሓላፍነት እያ ኣብ ሞያ ችክሊስታ ትነጥፍ ዝነበረት። እወ፣ ከም ሰብ ቁሩብ ይኸብደካ እንድዩ። ግን ድሕር ተወፊኻሉ ኣብ ስራሕ ውዒለ ለይቲ ሓዊሰ ናብራ ገዛ ቆልዑት ኣለዋ ምእላይ። እቲ ናብራ ገዛስ ለይቲ እውን ዝውስኸሉ ሰዓታት ኣሎ። ከምኡ እንዳካየድኩ በዲሀዮ ማለት እዩ። ነቢያት ብዘይካተን ብምዕባይ ቆልዑ ዘቋረጸተን 6 ዓመታት ክሳብ ሎሚ ካብዚ ሞያ ኣይቦኽረትን ዘላ። ክሳብ ሕጂ ድማ ንኸባቢ 18 ዓመት ኣብዚ ሞያ ተጓዒዛ፣ ገና ድማ ኣብ ምቕጻሉ ትርከብ። እዚ ግን ብዘይ ብድሆታት ኣይኮነን። ደሓን እዩ። ኣባይ ኮይነ ክርእዮ ክኸብደኒ ኣይከኣለን። ኣብ ካልእ ክኸብድ ይኽእል እዩ፣ ካልእ ደቂ ኣንስትዮ። ወላ እውን ብሓፈሽኡ ናይ ኣወዳት ስራሕ ኢለን ስለ ዝግምግምኦ ዝስራሕ እውን ኣይመስለኒ። ንዓይ ግን ዝዓበኹሉ ሞያ እዩ። ከምዚ ብኡ ተዓቢኻ እንታይ ካልእ ሞያ ደለኒ ኮይኑ ይስምዓኒ ኣነ። ስቲል ስጋብ ሕጅስ እሱ እዩ እቲ ሞያይ። ካልእ ክሰርሕ እውን ኣይቅበሎን እዩ ከማን ርእሰይ። ቀሊል እዩ። ከቢድ እዩ ከም ምኽባድ ኣብ ጓል ኣንስተይቲ። ኣነ ግን ብኡ ዓብየ ተሪረ እየ በቃ በቲ ሞያስ ኣጠንኪርኒ ማለት እዩ። እቲ ኦልዮት ገለ ከዓ እንጌራ ስጋብ ዝኾነ ግዴታ እዩ። ኣብዚ ዓቢና፣ ኣብዚ ተወሊድና፣ ቅድሚ ነቢያት ወላ ኣቢ ሃብተ ገርግሽ ደቆም ገለ መለ ኩሉ ኣብዚ ኢና። ካብ ብንእሽተና ታታ ከም ንብል ማለት እዩ፣ ከም ንፈልጦ። እዚ ገዛ ድማ ብጣዕሚ ነጋይሽ ይኹኑ ንኩሉ ተቐባሊ ጋሻ ኢኻ ክትብሎ ትኽእል። ነቢያት ክገልጻ ተኾይነ ብኣይ ወገን ብጣዕሚ ንፍዕቲ። ኣብ ባህላይ ተኢላ ምስ ዓብይ ዓብይ ምስ ንእሽተይ ንእሽተይ እያ። ኣብ ኢዳ ድማ ብጣዕሚ ንፍዕቲ። ንደኾነ ከቢድኒ፣ እዚ ከምዚ እዩ፣ እቲ ከምዚ እዩ ከይበለት ድማ በቲ ዓቕማ ድማ ትሰርሕ። ንፍዕቲ እያ ነቢያት። ምስ ነቢያት ዳርጋ ዕቢና ኢና ክንብል ንኽእል ኢና። ንምንታይ መሲልካ፣ ኣብ ሓደ ኢና ዓቢና። ካብ ብንእሽተያ ኣነ ዝፈልጣ እየ። ፍጥር ከይበለት ድማ ኣብዚ ስራሕ እዚኣ ተዋፊራ። ሕጂ ከም ኢብራሂም ሲ ንፍዕቲ እያ ክብል ይኽእል ኣነ። እዚ መንፍዓት እዩ። ከምዚ ዝበሃል ራዛ ራዛ ናይ ኣቦኻ ሓዛ ስለ ዝበሃል፣ እሳ ድማ ግድነት እያ፣ ናይ ኣዲኣ ድማ ክትሕዝ ተግደድ ማለት እዩ። እሱ ድማ ኣብ መንጎ ትምህርታ፣ ካብ ትምህርቲ ድማ ናብ ስራሓ፣ ከምኡ ኢና ድማ ኩላህና ሓሊፍና እንዲና፣ እቲ ዝበለጸ ድማ ናታ እንድዩ ንፍዕቲ። እሳ ድማ ሞያኣ ናይ ኣዲኣ መሓዛ ጽቡቕ ኣብነት እዩ። እዚ ንኹሉ ኣብነት እዩ። ነቲ ድርኢ፣ ነቲ ድሰምዕ ጽቡቕ እዩ። እሳ ድማ ከምዚ ትሪኣ ዘለኻ ጓል ኣንስተይቲ እየ፣ ከምዚ እየ ከይበለት ኣብዚ ከምዚ ምስታፋ ናይ ብሓቂ ኩሩዕ ተኹርዓኒ እያ ከማን ንዓይ ከም ሰብ ማለት እዩ። እታ ሽሙ እንድዩ ኣብዚ ክትሪኦ ከለኻ ብኣይ ወገን ከከም ሞያኻ እዩ። እዚ ስለ ዝጸንሓ ሒዛቶ ኣላ። ኣነ ሕጂ ብሞያይ ኣብ ካልእ ሞያይ ስለ ዝኾነ በቲ ሞያይ ድማ ይኸይድ ኣለኹ። እተን ካልኦት ድማ ከምኡ ከምዝን ከምዝን ከይበላ ድማ ኣብ ዝኾነ እንዳ ችክሊስታ ድማ ክሰርሓ ነተባብዐን፣ ክሰርሓ ድማ ንትምነየን። ንምንታይ መሲልካ፣ ኣብዚ ዘለናዮ ግዜ ወድን ጓልን ሰብኣይ ሰበይቲ ዝበሃለሉ ግዜ ኣይኮነን። ኣነ ናይ ነቢያት ካብ ዘላቶ ንክትምዕብል ኣብ ካልእ ክትበጽሕ ተስፋ ገብር ኣነ። ጽቡቕ ድማ ናታ ክርኢ ይትምነይ ማለት እዩ። ኣብ ስራሕካ ብዘይካ ናይ ገዛእ ርእስኻ ሞራልን ውሽጣዊ ሓይልን ናይ ሰባት ግብረ መልሲ እውን ሓደ ስጉሚ ንቕድሚት ስለ ዝመርሕ ኣገዳሲ እዩ። ኣብ ስራሕካ ዘለካ እወታዊ ኣመለኻኽታ ብምዕባይ ንስራሕካ ወትሩ ብሓድሽ ሞራልን ዘይነጽፍ ተስፋን ክትመላለሶ ይሕግዝ። ሞራልን ውሽጣዊ ሓይልን ዘለዋ ነብሲ እውን ዓወታ ናይ ግድን ስለ ዝኾነ እወታውያን ግብረ መልሲ ሃነጽትን ኣባራታዕትን እዮም። ብዙሕ እዩ ደሎ። ካብ ዝበዝሕ ጽቡቕ ርእይቶ ትቕበል ኢኻ። ገለ ገለ ከኣ ኣለዉ። ጓል ኣንስተይቲ ካብ ገዛ ክትሓልፍ የብላን፣ መን ኣውጺእዋ ድብሉ እውን ኣለዉ። እንጂ ገለ ብሉኻ እዮም፣ የለን ዲ ካልእ ሰብ ደዕሪ ብሉኻ። ኣነ ክዓርየልኩም ምሽ ብሎም፣ ኖ፣ ኖ፣ ጸውዕልና ካልእ ብሉኻ። ምሽ ከምዚ ደይቅበልዎ ማለት እዩ። እንታይ ክትሰርሐልና እሳ እብሉ ግዲ ኮይኖም፣ ኖ፣ ኖ፣ ካልእ እየ ደሊ ብሉኻ። ትፈልጠካ፣ ፈልጠካ እንድዩ። ከማን ንስኻ ተዘይኮይኑ ካልእ ክትሕዘሉ ይደልን እዩ። ትፈልጠካ። ደይፈልጠካ ሓድሽ ገጽ ግን ገሊኦም ስጋብ ገልቢጥካ ዓሪኻ ትህቦም ደይዓግቡ ኣለዉ። ዳሕራይ ብስራሕካ ተሓጒሶም ይኸዱ። ገለ ኸኣ፣ ዋ፣ ጓል ኣንስተይትስ መን ውጽእ ኢልዋ እዩ ካብ ገዛ? ሓደ መዓልቲ ሓደ ሰብኣይ ትሕዝያ ኢኻ እዛ ብሽክለታ ኢሉ። ሰብኣይ ጸውዕለይ ክሕዛ ኢለኒ። ደሓን ኣቦ ሕራይ እሞ ደሓን ደይገድፋ ነዞም ቆልዑ ደይህቦም ኢለ እዮም። ካብ ቆልዑ ስባሲ ክትሕሽኒ ኢሉኒ ሻ። እንጂ ብዙሕ ኣሎ ተወጺኻሲ ጓል ካብ ገዛ ኣይትሓልፍን እያ ስለ ዝብሉ ብዙሕ ደገፍ ትረክብ፣ ብዙሕ ከኣኒ ደጉድለካ፣ ደትርፈካ ወይን ኣሎ ካብቲ ስራሕ። ብዙሕ ነገራት እዩ ደሎ። ገሊኦም ካሸር ዲኺ ትሰርሒ ደይትመስልና ብሉኻ፣ ገሊኦም ወይ ተወዲኣ የዕሪኻ ምስ ሃብካዮም ከ? ናቶም ኣረኣእያ ይቕየር ዶ? እወ፣ ሕጎሱ፣ ዝበዝሑ ሕጎሱ እዮም። እቲ ሰብኣይ ንባዕሉ እዚ ክብለካ ጸናሕኩ ስኒ፣ ሓደ ሓውና ኣብኡ ጸኒሑስ፣ "ኦ፣ እሳ ትሕሸካ" ኢልዎ። ምስ ዓረኹሉ ሕጅስ፣ "ዋ፣ ብደገ ክርእየኪ ደኣ ከምኡ ደይትመስሊ ካሸር እያ ትኸውን፣ ገንዘብ ካብ ምቑጻር ሓሊፍክስ ዋላ ሓንቲ ክትገብሪ እየ ደይገመትኩ" ኢሉኒ። ባህሊ ስራሕ ኣብ ነብሱ ዘስረጸ ሰብ ዕላሉ ምስ ስርሑ ጥራይ እዩ። እንታይ ገይረ፣ እንታይ ከ ክምልእ እናበለ ብዛዕባ ስርሑ ይዛረብ። ስርሑ ከጸብቕ ለይትን መዓልትን ይሰርሕ። ሓድሽ ነገር ይፍትን፣ ዕጽፊ ይጽዕር፣ ይባላሓት፣ ይፈጥር። መጻኢኡ ክውርቕ ኩሉ ዓይነት ዋጋ ክኸፍል ድልው እዩ። ኣብ መወዳእታ ኸኣ ፍረ ጻምኡ ካብ ምርካብ ኣይበኩርን። ቀዳምነት ነቲ ሞያ ክፈትዎ ኣለወን። ፈትየንኦ ኸዓ ተተበጊስካ ደይከኣል ነገር የለን እየ ድብል ኣነ። ኩሉስ ክገብሮ እየ ተልካ ትኽእሎ ትገብሮ ኢኻ። ቅድም ግን ፈትየንኦ ብድሌተን ክብገሳ ኣለወን። ከምዚ ድሌት ስለ ዝሃለወካ ጥራይ እውን ኣይትኽእሎን ኢኻ። ስጋብ ደይተቐበልካዮ ንክትሰርሖ ገለ ኩለን ነገር ይብላኻ እየን ገሊአን። እፈትዎ እንድየ ግን ጽፍረይ ከየባላሽወለይ ክሕዞ ኣይደልን እየ ይብላኻ። ሕጂ ከምዚ በቲ ረስሓት፣ በቲ ገለ ጥራይ ይሪኦ፣ በቲ ጉረሶ ዘይቲ ምስኡ ትውዕልሲ ከምዚ ካልእ ናቱ ፖዚቲቭ ነገር ደይረኣየን ኣሎ። ክሰርሖ እከኣል እዩ። ኣብ ኣኽርያ ተወሊደ ዓብየ። ብዛዕባ ናይ ኣቦይ ሃብተ ገርጊስ እንተ ደኣ ኮይኑ፣ ኣቦይ ሃብተ ገርጊስ ኣዝዮም ብሉጽ ዝኾኑ ሳይክል ዘለዎም እዮም። ኣዝዮም ድማ ምስ ጎረባብቶም ይኹን ምስ ገለ ይኹን ጽቡቕ ዝምድና ዘለዎም እዩ ማለት እዩ። ከምኡ ድማ ብዛዕባ እዛ ጓሎም ነቢያት ማለት እዩ። ኣዝያ ማለት እዩ ብጣዕሚ ከም ጓል ኣንስተይቲ መጠን ብጣዕሚ እየ ደድንቓ ማለት እዩ። ብዙሓት ደቂ ኣንስትዮ የለዋን ከምዚ ዓይነት እዚ ሞያታት ገለ ዘለወን፣ እሞ ኢዳ ገለምታት ጽፈታ ኣሰራርሓኣ ምስ ሰብ ዘለዋ ቅርበታት ኣዝዩ ብሉጽ ዝኾነ ኣቀራርባ ኣለዋ። ምስ ሰባት ብጣዕሚ ኣይትጨቃጨቅ ኣይተብል፣ ብዙሕ ነገር ገለ ጸገም ንእሽተ እንተ ደኣ ኣለካ ደሓን ዳሕራይ ተምጽኦ ገለ ተምጽኦ ብዙሕ ነገር ስኒ ኣይትብልን እያ። ብዙሕ ኣይትጨቃጨቅን እያ ምስ ሰባት። ጠባያ እውን ኣዝዩ ብሉጽ ዝኾነ ጠባይ ኣለዋ። ከምኡ ድማ ናይ ኣቦይ ሃብተ ገርጊሽ 50 ዓመት፣ ኣነ 50 ዓመት እየ ዝፈልጦም ነቦይ ሃብተ ገርጊሽ ማለት እዩ። እዚኣ ጓሎም ድማ ምውራሳ እዚ ዓይነት እዚ ጥበብ እዚ ከዓ ኣዝየ ደመስግና። ብልጽቲ ዝኾነት እዚኣ ተወራሲት ሕድሪ ናቶም ምዃና ከዓኒ ኣምነላ በዚ ኣጋጣሚ ከዓ ክምስክረላ ይኽእል እየ ማለት እዩ። እሳ ባዕላ ነቢያት ናይ ኣቦኣ ወሪሳ፣ እታ ነቢያት ዝወለደታ ጓላ ድማኒ ኣዝያ ብልጽቲ ዝኾነት ከዓኒ ብጣዕሚ ብጣዕሚ ወላ ስራሓ ኣክቲቭ ብጣዕሚ ማለት ቅልጣፈ ዘለዋ ገለ ዘለዋ ኣሰራርሓ ብጣዕሚ ብጣዕሚ እንድዒ፣ ናይ ኣዲኣ እሳ ከዓ ክትወርስ ክኢላ ማለት እዩ። ስለዚ ናይ ኣቦይ ሃብተ ገርጊሽ ገዛ ዝወርሶ ኣለዎ። እቲ ስራሕ ድማኒ ጽፉፍ እዩ። ምስ ጎረባብቲ ማለት ኣቦይ ሃብተ ገርጊሽ ኣብዚኣ ምስኦም 50 ዓመታት ገይርና ምስ ሓደ ተዛሪቦም ኣይፈልጡ፣ ምስ ሓደ ተቋይቖም ኣይፈልጡ። ዝኾነ ነገር ርኢናሎም ኣይንፈልጥን ኢና ማለት እዩ። ብዛዕባ ጠባዮምን ገለመለዮም ልክዕ ድማ እዘን ደቆም ከዓ ወሪሰንኦም ኣለዋ። ወረስቲ ሕድሪ እየን እዚኣተን። እዚኣ ጓሎም ነቢያት ብዓባያ፣ እታ ንእሽተ ከዓኒ ህርሜላ ኣዝያ ከዓ ብልጽቲ ዝኾነት ከዓ ፍርያላ እሳ ማለት እዩ። ስለዚ ከም ጓል ኣንስተይቲ መጠን ድማ ኩሉ እዚ ዓሚል ኣብዚ ዘሎ ካስትመር ከዓኒ ነዚኣተን ኣዝዩ ከተባብዐን ከም ዘለዎ ጥራሕ ለበዋ ከመሓላልፍ ዝደሊ ማለት እዩ። እወ ዝኾነ ዓይነት ነዚኣተን ሞራል ምሃብ ጥራሕ እዩ ዝብል ኣነ ማለት እዩ። በዚ ሒዘንኦ ዘለዋ ሞያታት ስኒ ኣዝዩ ብሉጽ ዝኾነ ሞያ እዩ እዩ ዝብሎ። እሳተን ድማ ኣተሓሕዛ ዓማዊል ኣነ ብጣዕሚ እየ ዘድንቐን። ዝኾነ ነገር እዚ ኣነ ኣብዚ ክንደይ ገይረ እንዴ ክንነፍሕ ከለኻ ናን ዳሕራይ ተምጽኦ እዚ ምጭቕጫቕ የለን። ንምንታይ ነፊሕካ እንዲኻ ተምጽኣ ኣለካ ቅርሺ ከምኡታት ዓይነት ኣይብላን እየን እዚኣተን። ኣነ ብጣዕሚ እየን ዘድንቐን። ወላ ኣቦይ ሃብተ ገርግሽ ኣዕብዮምና እዮም። ኣቦይ ሃብተ ገርግሽ ኣነ ብሓቂ ኣብዚ ተወሊደ ዓብየ እንዴ ኣቦይ ሃብተ ገርግሽ ምስ ሓደ ግልምታት ዝኾነ ነገር ኣይጨቃጭቁን እዮም። እዚኣ ኣቦይ ሃብተ ገርግሽ የብለይን እንተ ደኣ ኢልካዮም ኪድ ዳሕራይ ትምጻእ ጽባሕ ትምጻእ እናበሉ እዮም ዘፋንዉና ማለት እዩ። ኣቦይ ሃብተ ገርግሽ ሕጂ ድማ እዘን ደቆም ከኣ ናተን ሕድሪ ወሪሰን ምኻደን ድማ ኣዝየ ደመስግነን። ነዘን ደቂ ኣንስትዮና ድማ ከምዚአን እንዳመሰላ ደቂ ኣንስትዮ ከኣ ክፈርያልና በዚ ሞያ እዚ ጥበብ ኣዝየ በቃ ከመስግን እየ ዝፈቱ ማለት እዩ። ብጣዕሚ እዚኣተን መጻኢ ራእይ ዘለወን ሰባት እየን ማለት እዩ እዚኣተን። ነቢያት ኣደ ሰለስተ ውላድ እያ። ንሳተን ድማ ናብ 11 ክፍሊ ዝሓለፈት ዮሳን ሰመረ፣ ጀነራል ዝገበረት ሄርሜላ ሰመረ፣ ናብ ሻድሻይ ክፍሊ ዝሓለፈት ኤልያና ሰመረ ይበሃላ። ብልጫ ነቢያት ሞያኣ ንዓኣ ጥራይ ሒዛቶ ስክ ክትብል ዘይምምራጻ እዩ። ነቲ ካብ ወላዲኣ ዝወረሰቶ ሞያ ናብ ማእከለይቲ ውላዳ ኣስጊራቶ ትርከብ። ሄርሜላ ሰመረ ትበሃል። ጓል 15 ዓመት እያ። ንሳ እውን ብድሌታ እያ ከምዚ ክኸይድ እየ ምስ ኣባሓጎኣ እሰርሕ፣ ምስ ባባ ክኸይድ እየ ስራሕ እንዳበለት እያ ብድሌታ እያ ኣቢላቶ። ንፍዕቲ ችክሊስታ ኮይና ኣላ። ከመይ ሰሪሓ ኣላ? 6 ዓመት፣ 7 ዓመት ከምኡ። ካብ ኮሮና ቅድሚት ማለት እዩ ናብዚ። መጀመርታ ሽመይ ሄርሜላ ሰመረ እበሃል። እወ ጓል 15 ዓመት እየ። በዚ ስራሕ ብጣዕሚ እየ ዝፈትዎ። መጀመሪ ስራሕ ድማ ከምዚ ተላኢኸ ገለ ናብኡ ክኸይድ ከለኹ በቃ ኣብኡስ ከምዚ ጠልቀፍቀፍ ዳበልካ ምሽ ትለምዶ ኢኻ። ብኸምኡ እየ ሒዘዮ ስራሕ። ሽዑ ተላኢኸ ገለ ቆቁሩብ ኣቑሑት ነቀባብሎም፣ ነኾስትረሎም ገለ ኔርና። ሽዑኡ ቆቁሩብ ክንሰርሕ ጀሚርና፣ ከምዚ ቡኮ ክንርኢ ክንፍትሽ ገለ ጀሚርና። ካብ ሽዑ ቀስ ብቐስ ከምኡ እንዳበለ እንዳማዕበለ መፂኡ ስራሕ ድማ። እዋ፣ 7 ዓመት። ማራ ክፈትዎ፣ እዋ፣ ማራ እየ ዝፈትዎ ነይረ። ናብኡ ተላኢኸ ገለ፣ በቃ ኣብኡ ክሰርሑ ገለ ክትሪኦም ከለኻስ ማራ እዩ ደስ ዝብለካ። ብኸምኡ ድማ ማራ እዩ ደስ ዝብለኒ ኣነ። ብፍላይ ድማ ጓል ክሰርሕ ማራ እየ ዝፈቱ። ኣነ ዶ እዋ ይኽእል እየ ኩሉ፣ ሓንቲ ዘይክእላ ቸንትራሊ ጥራይ። ብርትዓ ትብለኒ ቁሩብ። ንመጻኢ ከምኡ ትክእል እያ። እ? ቆቁሩብ ዳቦ ክኽእል እያ እንዴ ቀስ ብቐስ። ቆቁሩብ ክኽእል እየ። ዋ፣ ኣንዳ ጓል ኣንስተይቲ ክሰርሕ ከላ ማራ እዩ ደስ ዝብለኒ። ብፍላይ ከምዚ ኣወዳት ዝሰርሖ ስራሕ ክሰርሕ ከላ ማራ እዩ ዝፈትዎ። በቃ ካብ ኣደይ ምስ ረኣኽዎሲ ማራ እዩ ደስ ኢልኒ። ሕጂ ብኸምኡስ ጓል ኣንስተይቲ ክሰርሕ፣ እወ፣ ይኽእሉ እየን እኮ። ከምዚ ዘይክእል፣ እወ ድማ ከምዚ እንዳበልካ እንዳረኣኻዮ እንተኸይድካ ማራ ይቐልል እቲ ስራሕ። ቀሊል ስለ ዝኾነ ድማ ክትክእሎስ ኖርማል እዩ። ጥራይ ኣብ ርእስኻ ትእምኖ ኣለካ። እወ ይሰርሓ እየ። ቀደም ትኸብደኒ ነይራ፣ ሒዛትኒ እያ ትወድቕ ነይራ። እወ፣ እቲ ነብስኻ ይደልደሎ እወ። ነይሩ። ሕጂ ግን በቃ ቆቁሩብሲ ሓፍ ኣቢለ ክግልብጣ ገለ ጀሚረ። ክኢልያ ሽዑ፣ እዋ። ሓፍ ከተብላስ ማራ ብርትዕቲ ነይራ። ሕጂ ግን ቀላል እያ በቃ። ከምዛ ፎካስ ሳንጣ ሒዝካ ደላ። ካብ 10 ዓመት እውን ሰሪሐ ኣለኹ ምስ ነቢያት ሓፍተይን ከምኡ ምስ ጓላኻ ሕጂ እውን ጽቡቕ ንሰርሕ ኣለና። ነቢያት ሓፍተይ ከምቲ ትብሎ ብጣዕሚ ንፍዕቲ እያ። ኣብ ስርሓ ይኹን ኣብ ዝኾነ ይኹን ወላ ተገዳስነታ ምስ ሰብ እውን ጽቡቕ ቅርበት ኣለዋ። ምስ ዝኾነ ይኹን ዓሚል ክትከስር ኣይትኽእልን እያ። ካልኣይ ነገር ከኣ ኩሉ ነገራ ኣነ ካብኣ እየ ወሲደዮ። ወላ ተተሓሕዝኣ፣ ወላ ኣሰራርሓኣ ገለ መለ ኩሉ ካብኣ እየ ክስታይ ገይረዮ ዘለኹ፣ እንጀ እንጀረ ወሲደዮ ዘለኹ። ከምኡ እውን ጓላ እውን ከኣ ናታ ኣሰራ ተኸቲላ ከምዚ ኢላ ክትበጽሕ ኮላ ኣይ ደስ ብለኒ። ምክንያቱ እዚ ደረጃ ዝበጺሓስ እንድሕር እንዳዓበየት ክትከይድ ኮላስ ናታ ክስታይ ክትገብር፣ ናታ ኣፍልጦ ሒዛ፣ ናታ ስራሓ ሒዛ ክትሰርሕ እዩ ማራ እየ ደስ ዝብለኒ። ከምኡ እውን ናሃሉናልኩም ስጋብ ሕጂ ከኣ ንሰርሕ። ኣነ 10 ዓመት ሰሪሐ ኣለኹ ኣብዚ ትካል እዚ። ሄርሜላ ከኣ ቅድሚ ኮሮና እያ ጀሚራ ነይራ ስራሕ። ኣብዚ ትለኣኣኽ ገለ መለ ጠልቀፍቀፍ እናበለት እያ ጀሚራ። ካብኡ ግን ጽቡቕ ኣሰር ናይ ኣዲኣ ተኸቲላ ኣብዚ ምብጻሓ ደስ ዝብለኒ። ስጋብ ሕጂ እውን ናሃልናልካ ጽቡቕ ንሰርሕ ኣለና። ካልእ እኳ ዝውስኾ ነገር እኳ የብለይኒ። ከም ዘለዎ ግን ክቕጽላ ደስ ዝብለኒ። ከምዚ ኢለን ነፊዐን ክኸዳ ከሎ ኣደን ጓልን ብሓንሳብ ክሰርሓ። ኣብ ጓል ኣንስተይቲ እሞ ከዓ ቁሩብ ክብድ ዝበለ እዩ። እሞ ከዓ ከም ጓል ኣንስተይቲ መጠንሲ ኣብዚ ደረጃ ዝበፂሐን ከምዚ ኢለን ሰሪሐን ኣብዚ ዝለዓለ በፂሐን ንህዝበን ንሃገርን ክሳይ ክገብራ ከለዋ ከገልግላ ከለዋሲ ብጣዕሚ እዩ ንዓይ ደስ ዝብለኒ። ከምኡ ክቕፅሉ ኣለወን ጥራይ እየ ዝብል ክእል ኣነ። ኣደን ጓልን ብሓንሳብ ምስራሕ ምህላወን በቃ ኩርዓት እዩ በቃ ዝስምዓኒ። ንዓይ ሓበን ከምዚ ስምዒት ምሽ ኣለካ ከምዚ ፍሉይ ንዓይ ዝስምዓኒ ፍቕሪ በቃ ኮይኑ በቃ ከም ዘይፈላለያስ ኣደን ጓልን ከማን ኣይመስላን እየን። ከም ክሳይ ኮይነን ክሰርሓ ከለዋ ከም ኣሕዋት ከም መሓዙት እየን ዝመሳሰላ። ከም መሓዙት ተዘይኮይነን እምበር ከም ኣደን ጓልን ኮይነን ክኸዳ ርእየን ኣይፈልጥን እየ። በቃ ሓፍተይ ሓፍተይ እናተባህላ እየን ዝሰርሓ ብስርሐን። ከምኡ እናሃለዋ ከዓ ስጋብ ሕጂ እውን ፅቡቕ ስራሕ ይሰርሓ ኣለዋ። ፅቡቕ ኣገልግሎት ከዓ ይህባና ኣለዋ። ኣይተጠቕሰን እኳ ዝብሎ የለን። ብዓብዩ ርኢኹም ኣለኹም ብዓብይቲ ስራሕ ከለማ ኢለን ከም ዝሰርሖ ዘለዋ እቲ ብቕዓተን እቲ ክስታየን ሞራለን ተስፈን ኩሉስ ባዕልኹም ርኢኹም ኣለኹም። ዝዓበየ ይቐፅሎ ጥራይ ኢኻ ክብል ዝኽእል ኣነ። ካብዚ ንላዕሊ እዚ ካልኦት እውን ናተን ኣሰር ስዒበን ክኸዳ ደስ ዝብለኒ። ነቢያት ብመደብ ኣይኮነትን ነዚ ሞያ ኣጥርያቶ። ናብ ስራሕ ወላዲኣ ክትመላለስ እያ ብዋዛ ዋዛ ዝመለኸቶ። ነቲ ፈለማ ነብሳ ክኢላ ብሽክለታ ዘዕረየትሉ ኣጋጣሚ ኸኣ ብኸምዚ ትዝክሮ። ከምዚ ክፃወት ስለ ንሕግዞም ነዓሪ ነብል ሲ ከምዚ ምሽ ሓደ ኢለ ጀመርኩሉ መዓልቲ ግን ወላ ኣቦና እውን ኣይ ከምዚ ንድምዕ ኣይመስሎ እዩ ነይሩ። ምስ ረኣየና ኣብቲ ሞያ ምስ ረኣየና እዩ ዳሕራይ ዓጊቡ። ክንሰርሕ ከለናስ ሓደ ኣብቲ ዝጀመርኩሉ ዕለታት ሒዘስኒ ኣብ መጀመርታ ስለ ተጀመረስ ኣይተረድአንን። ከም ዝተረዲእካ ኣይኮንካ እንትኣትው። ስራሕ ዝፈቱ ሰብ ዋላ እውን ስርሑ ዋጋ ድኻሙ ኣይኽፈሎ፣ ንስርሑ ብዘይ ቅድመ ኩነት እዩ ዝፈትዎ። ፍቕሪ ሞይኡ ድማ ኣብ ተግባር ስርሑ ብግብሪ ይንጸባረቕ። ሞይኡ ዝጠልቦ ዘበለ ኩሉ ብዓቕሙ የማልእ። ስርሑ ጸብለል ከብል እውን ለይትን መዓልትን ይሰርሕ። ሓሳቡ፣ ሕልሙ፣ ድሌቱ ስርሑ ንምዕባይ ይኸውን። ዕቤት ብዝያዳ ስራሕን ጻዕርን ከም ዝመጽእ ይኣምን። ኣብኡ ኣተኲሩ እውን ይዓዪ። ክብደቱ ብዘየገድስ ንስርሑ ድማ ኩሉ ግዜ ውፉይ እዩ። ፈትዎ እየ በቃ። ተዘይፈትዎ ከዓ ከምኡ ግዜ ጥፊኤ ተገዲሰ ከዓ ኣይምሰራሕኩዎን። እቲ ሞያ ስለ ትፈትዎ ኢኻ ሓደ ነገር ክንድኡ ዓመታት እውን ትሰርሐሉ ትኽእል። እምበር ዘይተፍቅሮ ሞያ ተኾይኑ እንታይ ካብ 1 ዓመት 2 ዓመት ሰሪሕካ ካልእ ሞያ ትቕይር ኢኻ። እዚ ግን ስለ ዝፈትዎ እቲ ሞያ ስጋብ እዚ ሕጂ ሰዓት እውን ጸኒሑ ኣሎ። ኣብ መወዳእታ ነብያት ካብ ተመኩራ ተበጊሳ ኣገዳሲ ምኽሪ ብምሃብ እያ ዕላላ ዛዚማ። ጓል ክትሰርሕ ኢላ ክትወጽእ ከላ ክደግፍዋ ጥራይ እዮም ደለዎ። ከነኣእስዋ ከም ዘይብሎም። ይዕበ ይንኣስ ሞያ ሞያ እዩ። እንጂ ኣብ ሓደ ስራሕ ተጸኒሓትካስ ከም ተድምዓሉ ጥራይ ኣሚንካ ክትኣትዋ ኣለካ እየ ድብል ኣነ። ክትሰርሕዮ ኣይትኽእልን ኢኻ ደይኮነስ ከም ትሰርሖ ኣሚንካ ክትህብ ኣለካ። እቲ ክስርሓልካ ትደሊ ነገር እየ ድብል ኣነ። ጓል ኣንስተይቲ ክትሰርሖ ጸገም ዘለዎ ስራሕ ኣይኮነን። ተተበጊስካሉ ማለት እዩ። እቲ ሞያስ ከም ሞያ ጽቡቕ ሞያ እዩ። ዘጸግም እውን ኣይኮነን። ከቢድ ኣይኮነን። ከቢድ ክኸውን ይኽእል እዩ። እንተ ኣቲኻዮ ጥዑም እዩ። ከቢድ ኣይኮነን።